ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቮልታ ስጳኛ ሶኒ 25 ነሓሰ ብሳልሳይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 134.6 ኪሎ ሜተር ዝርሕቀታ ውድድር ከካይዱ እዮም ኣብ መበገሲ ሕንጻጽ ተረኺቦም። ኣብዛ መድረኽ ክልተ ተቐዳደምቲ ኣባል ቲም ቪዝማ ኣክሰል ዚንገልን ኣባል ሞቪስታር ሆርጌ ኣርካስን ኣብ መበገሲ ሕንጻጽ ኣይተረኽቡን። ምስ ጉላመ ማርቲን ድማ ድሮ ሰለስተ ተቐዳደምቲ ካብዚ ውድድር ተኣልዮም ኣለዉ። ብዘይካዚ ብሪጣንያዊ ቶማስ ፒድኮክ ኣብዛ መድረኽ መበል 100 ናይ ግራንድ ቱር ጸወቱ ከካይድ እዩ። ነዛ መድረኽ ዴንማርካዊ ማድስ ፔደርሰን ክዕወተላ እዩ ቅድመ ግምት ረኺቡ። ድሕሪ 8 ኪሎ ሜተር ምጅማር ውድድር ኣርባዕተ ተቐዳደምቲ ኣሜሪካዊ ኣባል ኤፍ ኤዱኬሽን ኩን ሲሞንስ፣ ኣባል ጃይኮ ኣልኡላ ኦስትርያዊ ፓትሪክ ጋምፐር፣ ኣባል ኣሬካ ኢጣልያዊ ኣሌሳንድሮ ቬረን ኣባል ኢንተርማርሼ ቤልጅማዊ ሉካ ቫን ቦቨንን ካብ ዓባይ ጉጅለ መሊቖም ቀዳመይቲ ጉጅለ ናይዚ ዕለት መስሪቶም። ኣብዚ ህሞት ኦሎምፒካዊ ተቐዳዳማይ ሊድል ትሬክ ኣማኑኤል ገብረ እግዚኣብሄር ንመሪሕነት ዓባይ ጉጅለ ተረኪቡ። ኣብ መበል 16 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ 1 ደቂቕ በጺሑ። ኣብ 61 ኪሎ ሜተር ኣባል ጃይኮ ኣልኡላ ፓትሪክ ጋምፐር ጸኒሑ ድማ ኣባል ኢንተርማርሸ ሉካ ቫን ቦነን ካብ ቀዳመይቲ ጉጅለ ተሪፎም። ኣብ 65.8 ኪሎ ሜተር ንዝነበረት ናይ ዓቐብ ውድድር ኣሌክሳንድሮ ቬሪ ቀዳማይ ኣትዩ ሓሙሽተ ነጥቢ ወሲዱ። ኣሜሪካዊ ኩን ሲሞንስ ኣሰሩ ስዒቡ ድማ ሰለስተ ነጥቢ ወሲዱ። ካብዛ ጉጅለ ዝተረፈ ጋምፐር ድማ ንዝተረፈት ሓንቲ ነጥቢ ኣኪብዋ። ኣሌሳንድሮ ኮቪ ኣኪብዎም ዘሎ ሓሙሽተ ነጥቢ ድምር ናይ ዓቐብ ነጥቡ ናብ ሸሞንተ ክብ ኣቢሉ ኣብ ትስዕብ መድረኽ ማልያ ኣንበሳ ዓቐብ ለቢሱ ክኣትዩ። ኣብ 78 ኪሎ ሜተር ፓትሪክ ጋምፐርን ሉካ ቫን ቦቨንን ብዓባይ ጉጅለ ተዋሒጦም። ኣብ 75.5 ኪሎ ሜተር ኣብ ዝነበረት ናይ መንጎ ቅጽበታዊ ውድድር ኣሜሪካዊ ኩን ሲሞንስ ቀዳማይ ኣትዩ 20 ነጥብን ሽዱሽተ ካልኢትን ናይ ግዜ መቖሺ ወሲዱ። ኣሌክሳንድሮ ቬረ 17 ነጥቢ ምስ ኣርባዕተ ካልኢት፣ ማድስ ፔደርሰን 15 ነጥቢ ምስ ክልተ ካልኢት ናይ ግዜ መቖሽሽ፣ ዮናስ ቪንጌጋርድ 13 ነጥቢ፣ ጁልዮ ቺኮነ ድማ 10 ነጥቢ ወሲዶም። ኣብ 88 ኪሎ ሜተር ቀዳመይቲ ጉጅለ ነታ ንያስፐር ፊሊፕሰን ዘትረፈት ዓባይ ጉጅለ ናይ ደቂቕን 15 ካልኢትን ናይ ግዜ ጋግ ኣንጺፋትላ። ኣብ 96 ኪሎ ሜተር ኣሜሪካዊ ኩን ሲሞንስ ንኣሌሳንድሮ ቬረ ኣጥቂዕዎ በይኑ ተጓዒዙ። ኣብ 100 ኪሎ ሜተር ኣሌሳንድሮ ቬረ ብዓባይ ጉጅለ ኣብ ዝተጎብጠሉ ሲንኩን ንዓባይ ጉጅለ ናይ 42 ካልኢት ናይ ግዜ ጋግ ኣንጺፍላ። ጸወታ ንኽዛዘም 30 ኪሎ ሜተር ምስ ተረፎ ያስፐር ፊሊፕሰን ናብ ዓባይ ጉጅለ ተመሊሱ። ጸወታ ንኽዛዘም 19 ኪሎ ሜተር ምስ ተረፎ ኣብ ቅድሚት ዝወዓለ ሲንኩን ብዓባይ ጉጅለ ተዋሒጡ። ጸወታ ንኽዛዘም 8 ኪሎ ሜተር ምስ ተረፎ ተቐዳደምቲ ዓቐብ ክድይቡ ኣብ ዝጀመርሉ ያስፐር ፊሊፕሰን ደጊሙ ካብ ዓባይ ጉጅለ ተሪፉ። ዓባይ ጉጅለ ብኣባላት ቲም ቪዝማ ማቲዮ ጀርጊንሰንን ቪክቶር ካምፔናርትስን እናተቐለሰት ናብ ናይ መወዳእታ 1 ኪሎ ሜተር በጺሓ። ኣባል ትሬክ ጁልዮ ቺኮነ ድማ ንማድስ ፔደርሰን ኣብ ሮትኡ ወጢጡ ንቕድሚት ኣውጺእዎ። ቪንጌጋርድ ድማ ኣብ ሮታ ፔደርሰን ተጸጊዑ ልክዓዊ ግዜ ዝጽበ ዘሎ ይመስል። ኣብ መወዳእታ ኣባል FDJ ፈረንሳዊ ዴቪድ ጋውዱ ንውድድሩ ብ2 ሰዓትን 59 ደቂቕን 24 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ማድስ ፔደርሰንን ዮናስ ቪንጌጋርድን ድማ ብዘይ ዝኾነ ናይ ግዜ ክሳራ ካልኣይን ሳልሳይን ተርታ ሒዞም። ኣማኑኤል ገብረ እግዚኣብሄር ካብ ዕዉት መድረኽ ብ5 ደቂቕን 56 ካልኢትን ድሒሩ መበል 146 ተርታ ሒዙ። መበል 13 ዓወቱ ዝተጓናጸፈ ዴቪድ ጋውዱ ድሕሪ 196 መዓልታት እዩ ናብ ጎደና ዓወት ተመሊሱ። በዚ መሰረት ዴንማርካዊ ዮናስ ቪንጌጋርድ ብ10 ሰዓትን 55 ደቂቕን 36 ካልኢትን መሪሕነት ቮልታ ስጳኛ ዓቂቡ ኣሎ። ዕዉት መድረኽ ፈረንሳዊ ዴቪድ ጋውዱ ብተመሳሳሊ ሰዓት ካልኣይ፣ ኢጣልያዊ ጁልዮ ቺኮነ ብሸሞንተ ካልኢት ድሒሩ ሳልሳይ፣ ኢጋን በርናል ብ14 ካልኢት ድሒሩ ራብዓይ ተርታ ሒዙ። ኣማኑኤል ገብረ እግዚኣብሄር ብ17 ደቂቕን 57 ካልኢትን ድሒሩ መበል 161 ተርታ ተሰሪዑ ኣሎ። ብነጥቢ ዮናስ ቪንጌጋርድ ብ65 ነጥቢ መሪሕነት ተረኪቡ። ጁልዮ ቺኮነ ብ54 ነጥቢ ካልኣይ፣ ዴቪድ ጋውዱ ብ52 ነጥቢ ሳልሳይ ተርታ ሒዙ ኣሎ። ኢጣልያዊ ኣባል ኣሬካ ኣሌክሳንድሮ ቬረ ብሸሞንተ ነጥቢ መሪሕነት ኣንበሳ ዓቐብ ካብ ቪንጌጋርድ ተረኪቡ። ዮናስ ቪንጌጋርድ ብሓሙሽተ ነጥቢ ነጥቢ ካልኣይ፣ ዴቪድ ጋውዱ ድማ ብ3 ነጥቢ ሳልሳይ ተርታ ሒዙ ኣሎ። እስጳኛዊ ኹዋን ኣይሶ መሪሕነት ብሉጽ መንእሰይ ቮልታ እስጳኛ ዓቂቡ። ኣባላት ኩዊክስቴፕ ፈረንሳዊ ቫለንቲን ፓረት ፔንትረን ቤልጅማዊ ጁኒየር ለሰረፍን ድማ ብተመሳሳሊ ግዜ ይኽተልዎ። ቮልታ እስጳኛ ሰሉስ ብራብዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 206.7 ኪሎ ሜተር ዝርሕቐታ ውድድር ከካይዱ እዮም። ኣከፋፋሊ ማንቸስተር ዩናይትድ እንግሊዛዊ ኮቢ ማይኑ ቅድሚ ምዕጻው መስኮት ምስጋር ተጻወቲ ካብታ ጋንታ ክወጽእ ከም ዝኽእል ቶክ ስፖርት ካብ እሙናት ምንጭታተይ ረኺበዮ ዝበለቶ ዜና ኣጋዊሓ። ናይ ማንቸስተር ዩናይትድ ውዕሉ ክሳብ 2027 ዝዝርጋሕን ኣብ ዝሓለፉ ክልተ መኽፈቲ ግጥማት ፕሪምየር ሊግ እንግሊዝ ኣብ ወንበር ተቐየርቲ ኮፍ ኢሉ ክነሱ ናይ ምስላፍ ዕድል ዘይረኸበ መይኑ ንዩናይትድ ዘቕረበትሉ ሓድሽ ውዕል ኣሜን ኢሉ ክቕበሎ ኣይከኣለን ዘሎ። ኮቢ ማይኑ ኣብ 2023 ኣብ ግጥም ርብዒ ፍጻመ ካራባኦ ካፕ ኣብ 17 ዓመት ዕድሚኡ ፋልማይ ጸወቱ ድሕሪ ምክያዱ 72 ናይ ሲኒየር ግጥማት ኣካይዱ ኣሎ። ኣብ ትሕቲ ኤሪክ ተን ሃግ ዝደመቐ መይኑ ኣብ ትሕቲ ሩበን ኣሞሪም ግን እቲ ሓደ እዋን ደሚቑ ዝነበረ ስሙ ሎሚ ዝሃሰሰ መሲሉ ቀሪቡ ኣሎ። ኣርሰናል ንኤኳዶራዊ ናይ ጸጋም ተኸላኸላይ ባየር ለቨርኩሰን ፔሮ ሄኒካፕ ንምዕዳግ ትሰርሕ ምህላዋ ክኢላታት መስርሕ ምስጋር ተጻወቲ ፋብሪዚዮ ሮማኖ፣ ቤን ጃኮብስን ዴቪድ ኦርኒስተንን ሓቢሮም። ኣርሰናል ከም መተካእታ ናይቶም ኣብዘን ተሪፈን ዘለዋ መዓልታት ካብታ ጋንታ ክወጹ ዝኽእሉ ኪቪዮሮን ዚንቼንኮን ንምግባር እያ ኣብ ምፍራም ዝውዲ 23 ዓመት ተኸላኸላይ ተጸሚዳ። ሄኒካፕ ምስ ሚኬል ኣርቴታን ኣንድሬ ቤርታን ድሕሪ ዘካየዶ ርክብ ብፕሮጀክት ኣርሰናል ከም ዝተመሰጠ ዝሰምዐት ቶተንሃም ድማ ከይተሰለየት ካብቲ ዕድጊ ወጻኢ ኮይና ኣላ። ቶተንሃም ኣቐዲማ ምስ ለቨርኩሰን ኣብ ዘካየደቶ ርክብ ኣቐዲማ ንሄኒካፕ ብልቓሕ ወሲዳ ዝመጽእ ዓመት ዝኽፈል 60 ሚልዮን ኤሮ ክትከፍለሉ እያ ሕቶ ኣቕሪባ። ክሳብ 2029 ኣብ ባየር ለቨርኩሰን ውዕል ዘለዎ ሄኒካፕ ኣብ ዝሓለፉ መዓልታት ንክለቡ ለቨርኩሰን ብወግዒ ክወጽእ ከም ዝደሊ ድሕሪ ምሕባር እዩ ኣርሰናል ብቕጽበት ናብ መስርሑ ኣትያ። ሄኒካፕ ኣብ ውዕሉ 60 ሚልዮን ኤሮ መፍረሲ ውዕል ተለጢፉሉ ዝርከብ ተጻዋታይ እዩ። ንወሰን ተኸላኸልታ ዘፋነወት ቦርንማውዝ ንፈረንሳዊ ተኸላኸላይ ቸልሲ ኣክሰል ዲሳስ ንምዕዳግ ምስ ቸልሲ ዘተ ምኽፋታ ፋብሪዚዮ ሮማኖ ሓቢሩ። ከም መግለጺ ሮማኖ፣ እዘን ክልተ ክለባት ዘካይድኦ ዘለዋ ዘተ ፍረ ክርከቦ ልዑል ተኽእሎ ሒዙ ብጽቡቕ ይስጉም ምህላው ሓቢሩ። ሮማኖ ወሲኹ፣ ኣብ ብርክት ዝበሉ መዳያት ኣብ ስምምዕ ዝበጽሓ እዘን ክልተ ክለባት ዝገብርኦ ዘለዋ ዘተ ኣብ ናይ መወዳእታ ምዕራፉ ምህላው ሓቢሩ። ቦርንማውዝ ነዚ መስርሕ ተፈጻምነት ከተልብሶ ልዑል ርእሰ ምትእምማን የሕዲራ ምህላዋ ሮማኖ ወሲኹ ሓቢሩ። ፖርቱጋላዊት ፖርቶ ንፖላንዳዊ ተኸላኸላይ ኣርሰናል ያኮብ ኪቪዮር ንምዕዳግ ተካይዶ ዘላ ጻዕርታት ኣበርቲዓ ትሰርሕ ምህላዋ ፋብሪዚዮ ሮማኖ ሓቢሩ። ፖርቶ ኣብ ዝቕጽሉ መዓልታት ልዕሊ 20 ሚልዮን ኤሮ ዝሓዘለ ካልኣይ ጠለብ ናብ ኣርሰናል ንምቕራብ ትቀራረብ ምህላዋ ይንገር። እዚ ውዕል ድማ ናይ ምዕዳግ ግዴታ ብዘለዎ ናይ ልቓሕ ምስግጋር ምዃኑ ሮማኖ ወሲኹ ሓቢሩ። ኣብ ወርሒ ሓምለ ፖርቶ ኣቐዲማ ንዘቕረበቶ ጠለብ ኣርሰናል ብዘለዎ ዝመለሰት ኮይና፣ ኣብዚ ግዜ እዚ ግን ንሄኒካፕ ንምዕዳግ ኣትያቶ ኣብ ዘላ መስርሕ ሓገዝ ክኾና ንመሸጣ ኪቪዮር ኣብ ዝቕጽሉ መዓልታት ተፈጻሚ ክትገብሮ ክትግደድ እያ። ኣብ ጥሪ 2023 ካብ ስፔዝያ 19.5 ሚልዮን ኤሮ ወጻኢታት ተገይርሉ ናብ ኣርሰናል ዝፈረመ ኪቪዮር ዝሓለፈ ዓመት 30 ግጥማት ከካይድ እንከሎ ሓንቲ ሸቶን ክልተ ቀረብን ድማ ገይሩ። ቀልጢፉ እንተዝዕጾ እውን ዘይትጸልኦ ዕዳጋ ተጻወትቲ ተሕልፍ ዘላ ኒውካስል፣ ሎሚ እውን ንኣጥቃዓይ ወልቭስ ስትራንድ ላርሰን ንምዕዳግ ዘቕረበቶ 50 ሚልዮን ፓውንድ ብወልቭስ ተነጺጋ። ወልቭስ ንኣገዳስነት ላርሰን ኣብ መሳርዓ ኣብ ግምት ብምእታውን ኣብ ተሪፎም ዘለዉ መዓልትታት ምስጋር ተጻወትቲ ድማ ብላርሰን ልክዕ ኣብ መድረኽ ፕሪምየር ሊግ ክጻወተላ ዝኽእል ኣጥቃዓይ ናይ ምርካብ ተኽእሎኣ ትሑት ምዃኑ ብምሕባር እያ ላርሰን ንመሸጣ ቅሩብ ከም ዘይኮነ ንኒውካስል እዝና ደጊፋ ኣርዲኣታ። ኒውካስል ብዘይ ዝኾነ ወሰኽ ቀጥታዊ 50 ሚልዮን ፓውንድ ክትቅርብ ንወልቭስ ድሕሪ ምሕታታ እያ ወልቭስ ብዝሃበታ ግብረ መልሲ እቲ ተጀሚሩ ዝነበረ ርክብ መዕጸዊ ተገይሩሉ። ኣብ መወዳእታ ባየር ሙኒክ ንሰኔጋላዊ ኣጥቃዓይ ቸልሲ ኒኮላስ ጃክሰን ንምፍራም ውልቃዊ ስምምዓት ከም ዝፈጸመት ይጋዋሕ ኣሎ። ባየር ሙኒክ ንመስርሕ ምስግጋር ኒኮላስ ጃክሰን ተፈጻሚ ንምግባር ምስ ቸልሲ ኣብ እተካይዶ ዘላ ዘተ ድማ ንጃክሰን ኣቐዲማ ብልቓሕ ድሒራ ድማ ብቐዋምነት ንምስግጋሩ ምዃኑ ዝተፈላለዩ ምንጭታት የጋውሑ። ዝሓለፈ ዓመት ምስ ቸልሲ ኪኖ 2030 ዘቐጽሎ ውዕል ዝኣሰረ ኒኮላስ ጃክሰን ክለቡ ኣብዚ ክራማት ኣብ ቅድሚት ኣማራጺታት ዘስፍሑላ ኣጥቃዕቲ ድሕሪ ምርካባ ንጃክሰን ካብ ውጥና ወጻኢ ገይራቶ ዝኣመነቶን ጋንታ እውን ክደሊ ሓቢራቶን ምጽንሓ ዝፍለጥ እዩ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።